ምእንቲ ጓልካ ዘይኮነ ምእንቲ ነብሲ ክብል እምበር ንጓልካ ይመርዓዋ ኣይመርዓዋ ኣብ ዝኸድኮ ንኩሉ እሙን ክኸውን ዝደሊ። ናብ ዝነበርኩ ህይወት ክምለስ ባህጊ ኮነ ድሌት ኣይኮነን። መንገዲ ዓወት ሒዘ ኣለኹ። ክሳብ መወዳእታ ድማ ከብጽሕ። ሰብኣይ ሰብኣይ ጭኖ ትብል ነይራ ጓልካ፣ ሰብኣይ ሰብኣይ ክጨኑ እየ ዝደሊ። ብሰንከይ ኣብ ገዛ እምባጋሮ ይፍጠር ከም ዝነበረ ወረ በጺሑኒ። ስለቲ ኩሉ ነገር ይቕሬታ ይሓትት። ይቕረ ምሕታት መርኣያ ልቦና ትብል እሞ ኣደይ ይልብማ ኣለኹ መስለኒ ምስ በለ፣ ጽቡቕ ለውጢ እዩ። እሞ ጓለይ ሰለስተ ኣወዳት ኣማጺኤላ፣ ነቶም ክልተ ክሳደይ ንኻራ ብጀካኻ እምበር ኢላ ኣቕቢጸያ። ስለዚ ኣብ ትካለይ ን6 ወርሒ ክትሰርሕ ዕድል ክህበካ እየ። ኣታዊ ናይቲ ትካል ክብ እንተቢልካዮ፣ ብኡ ኣቢልካ ድማ መንፍዓትካን ትግሃትካን እንተርኢኻኒ፣ ንጓለይ መሪቐ ክህበካ ምስ በሎ፣ ጥራይ ጽቡቕ መእተዊ ኮርስ ሃቡኒ እምበር፣ ደስ እንዳበለ እምበር፣ ወረ ሓንጎለይ ዘይጥቀመሉ ኮይነ እምበር፣ ንቑሕን ቀልጢፉን ነገራት ናይ ምሓዝ ክእለት ኣለኒ። ስለቲ ዕድል ዝሃብካኒ ግና የመስግን ምስ በሎ፣ ምምስጋኑ ድሕር ዓወትካ ይኹንልና፣ እንተ ህይወተይ ዘትረፍካያ ግና ኣነ ከመስግነካ ዝግብኣኒ እሞ፣ ንዓ ገዛ እቶ ምሳና ክድረር ምስ በሎ፣ ኣብ ገዛውቶም ምስ በጽሑ፣ ደሓን ኣብዚ ክወርድ እየ፣ ቁሩብ ከኣ ቃንዛ ይገብረለይ ኣሎ ምስ በለ፣ ደሓን ሓራይ ደሃይካ ክገብር ኢሉ ኣፋነዎ። ገዝኡ ምስ በጽሐ ንጓሉ ባናና ወዲ ባናና፣ ስጋ ወዲ ስጋ ከይዳ ክተብጽሓሉ ምስ ነገራ፣ ትሓልም ከይትህሉ ሰብነታ ደጋጊማ ቆንጥያ፣ ኣብ ገሃዲ ዓለም ከም ዘላ ስለ ዘረጋገጸት፣ ከመይ ዝኾነ ነገር እንዳበለት ብታሕጓስ ናብቲ እንዳ ኣፍቃሪኣ ገዝኣ ዝተባህለቶ ነገር ሒዛ ምስ ከደት፣ ዋላ እኳ ኣብ ርእሱ ዝተጠቕለለ ጻዕዳ ሪኣ ኣቦኣ ዝሓረሞ መሲልዋ እንተሰንበደት፣ ኩሉ ዘጋጠመ ነገር ምስ የዕለላ ብጣዕሚ ተገረመት። ብውሽጣ እውን እንቋዕ ደኣ ኣቕለሎ እምበር ንጽቡቕና እዩ በለት። ኣዲኡ እውን ኣብዚ በጺሕኺ ብደውኪ ክትከዲ ጽቡቕ ኣይኮነን ኢላ ዋጠጥ ስለ ዝበለታ ኮፍ ክትብል ተገደደት። ርኢኺ ኣለኺ እዛ ጓለይ፣ ወደይ ኩሉ ኣዕሊሉኒ እዩ። ምሳኺ ካብ ዝላለ ንደሓር እውን ኩሉንትንኡ ተቐይሩ ካብ ጭንቀት ገላጊሉኒ። ብሰንኩ ዝሓለፍክዎ መከራን ስቓይ ባዕለይ ዝፈልጦ፣ ግና ንውሉድካ እሞ ንመን ኢኻ ኣሕሊፍካ ክትህብ? ናይ ውሽጠይ ኣብ ውሽጠይ ገይረ ይቕንዞ ነይረ። ብሰንኩ ምስ ደቂ ገዛውትና ዓይንን ሓመድን ኮይንና ነይርና። ብዝኸዶ ከዕገርግር ካብ ነፍሱ ሓሊፉ ንገዛና ንፋስ የእትዩላ ነይሩ። ሕጂ ግና ፈጣሪ ግዲ ይኣኽለኪ ኢሉኒ ንዓኺ ብርኽቲ ፍጥረት ሰዲዱለይ ኣሎ። ኣብ ትሕቲ ፈጣሪ ምስጋና ዝግባእኪ ድማ ንስኺ ኢኺ። እሞ እዛ ጓለይ ፈጣሪ ትደልዮ ዘበለ ይሃብኪ፣ ሓሳብ ልብኺ ድማ የስምረልኪ ምስ በለታ፣ ማማ ኣነ ዋላ ሓደ ዝገበርኩሉ የብለይን፣ ግዜ ባዕሉ ምሒርዎ። ወዲ ሰብ ምናልባት ንእስነት ኣጥቂዕዎ ክጋገ ወይ ኣብ ዘይኸውን መንገዲ ክጸንሕ ይኽእል እዩ። እንተኾነ ብኡ ኣቢልካ ክትጠፍእ ከለኻ እቲ ጸገም ምስ ግዜ ድማ ግድን ክልወጥ ኣለዎ። እሞ ወድኺ እውን ሰዓቱ ስለ ዝኣኸለ እዩ ለውጥታት ኣምጺኡ እምበር ኣነ ደኣ ወሪዱኒ እንታይ ገይረሉ ምስ በለት፣ ደሓን እዛ ጓለይ ኣብ ትሕቲ ፈጣሪ መንገዱ መስመሩ ንክሕዝ ሓጊዝኪ ኢኺ። ብነብስኺ ትሕቲ ኮንኪ ደኣ እምበር። እሞ ድራር ዶ ንደር ኢላ ብድድ ምስ በለት ክትቀራረብ፣ ከይደ ደሓን ማማ፣ ካልእ ግዜ ክመጽእ ገዛና ድራር ቀራሪቦም እዮም ዝጽበዩኒ ዘለዉ። ምሕረት የውርደልካ ምስ በለቶ ነቲ ኣፍቃሪኣ ኣሜን በላ ከፋኖ እንዳተሰአ፣ ደሓን ጸገም የለን ባዕለይ ከይደ ስለ ዝበለቶ ግዳ ሓራይ ኢሉ ገደፋ። ግዜ እንዳተተክአ ኣዋርሕ ምስ ሓለፈ፣ ድሕሪ 6 ወርሒ እውን ኣቦኣ ብቓሉ መሰረት ነቲ ዕዋላ ወዲ ስለ ዝኣመነሉ፣ ንዝተዋህቦ ተልእኾን ብግቡእ ስለ ዝፈጸመ ብታሕጓስ ንጓሉ ክምርዖ ፈቐደሉ። ጥራሕ ዘይኮነ፣ ብኣዝዩ ዝማዕረገ ድሙቕ ኣገባብ ከም ዝምርዓው ገበረ። ህይወት ሓጻር እያ። ኣብ ትርኣሲ ሓጻር ምዃና ግን ኣብዛ ምድሪ ዘምጽኣካ ዕላማ ክትፈልጥ ክትክእል ኣለካ። ጌጋ መናብርቲ ደቂ ሰባት እዩ። ንእስነት እውን ከጥቅዓካ ይኽእል እዩ፣ ግና ንሱታት ሓላሊኹ ክሕዘካ የብሉን። ካብ ሕሉፍ ተመክሮኻ እንዳተመሃርካ፣ ዝተኣራረ እንዳተኣራረኻ፣ ዝግደፍ እንዳገደፍካ፣ መወዳእትኡ ንህይወትካ ናብ ዘጸብቕ መንገዲ ክትስጉም ኣለካ። ነብስኻ እውን ከም ዘይትረብሕ ሰብ ጌርካ ክትቆጽራ የብልካን። ኣብ ዓለም ምሽ ፍጡር ወዲ ሰብ ዝኣክል ነታ ዝደርበኻያ መልጉም ከማን ሓደ መዓልቲ ተመሊስካ ተገዲስካ ክትደልያ ኢኻ። ካብ ኮነ ትረብሕን ትጠቅምን ነዚ ዓለም ተገድሳ ሰብ ምዃንካ ኣሚንካ ተስፋ ከይቆረጽካ ንስለ ጽባቐ መጻኢኻ ኣበርቲኻ ጻዕሪ እምበር ተስፋ ቆሪጽካ መመሊስካ ኣብ ጸልማት ህይወትካ ምንባር ተቆጠብ። ብተስፋ ዝተጓዓዘን ኣበርቲዑ ዝጸዓረ ድማ መወዳእትኡ ጻማ ከም ዝረክብ ዋላ ሓደ ዘጠራጥር ነገር የለን።